ንረቡዕ 2 መጋቢት ካልኣይ ትሕዝቶ ዕለታዊ ዜና ስፖርት ሒዘ ተመሊሰኩም ኣለኹ። ክቡራት ተኸታተልቲ ምክትታልኩም ይዕድም። ሩስያዊ ቢሊዮነር ሮማን ኣብራሞቪች ንእንግሊዛዊት ክለብ ቸልሲ ብ3 ቢልዮን ፓውንድ ንዕዳጋ ውሪድዋ ከም ዘሎን ኣብ ዝሓፀረ መዓልትታት እንተዳ ዓዳግ ረኺባ ድማ ናይ 19 ዓመታት ዋንነቱ ከብቅዕ ከም ዝኽእል እንተገሊፆም። ኣብራሞቪች ነዛ ንነዊሕ ዓመታት ክልመነላ ዝፀንሐ ጋንታ ምሻጣ ምቕባል ኣብይዎ ክጓዓዝ ድሕር ምፅናሕ ኩናት ሩስያን ዩክሬንን ካብ ዝጅምር ንድሓር ግን ብብዙሕ መለክዒታት ኣብዛ ጋንታ ህላውነቱ ትርጉም ከም ዘይህልዎ ተገንዚቡ ገንዘቡ ሒዙ ምውፃእ እቲ ተገዲዱ ክኣትዎ ዘለዎ ኮይኑ ይርከብ። ብፍላይ ብመንግስቲ እንግሊዝ እገዳታት ምስ ዝመፁ ኣብቲ ሃገር ዘሎ ርእሰ ማሉ ከይድስክሎ ካብ ምዝጋእ ዝወስዶ ዘሎ ሕርያ ተባሂሉ ድማ ይግለጽ። ኣብራሞቪች ንቸልሲ ክሸጥ ምድላዩ ዝግለጽ ዘሎ ስዊዘርላንዳዊ ቢልዮነር ሃንሶንግ ዊስ ንክዕድጋ ድላይ እንተደ ኣለዎ ኮይኑ በቲ ሩስያዊ ቢልዮነር ሕቶ ከም ዝቐርበሉ ድሕሪ ምግላጽ እዮም። እዚ ወዲ 86 ዓመት ቢልዮነር ንብሊክ ዝተባሃለት ኣሜሪካዊት ጋዜጣ ኣብ ዝሃቦ መግለጺ ኣብራሞቪች ሓደ ካብቶም ናይ ቀረባ ኣዕሩኽትን ኣማኸርትን ቭላድሚር ፑቲን እዮም። ከም ኩሎም ኦሊጋርክ ሩስያ ኣብ ስግኣት ክህሉ ድማ ግድን ይገብሮም። ኣብ እንግሊዝ ዘሎ ኩሉ ቪላታት ክሸጦ ወሲኑ እዩ። ካብ ቸልሲ እውን ብቕጽበት ክእለ ደሊሎም። ኣነን ካልኦት ሰለስተ ሰባትን ነዛ ጋንታ ክንዕድጋ ንደሊ እንተደኣ ኮይና ሕቶ ቀሪብልና ኣሎ ክብል እቲ ሩስያዊ ዓዳጊ ይጽበቅ ከም ዘሎ ገሊጾም። ቀጺሉ እዚ ኣብ ኣሜሪካ ዝነብር ስዊዘርላንዳዊ ቢልዮነር ንሓደ 45 መዓልታት ክጽበ መሪጽ ኣለኹም። ኣብዛ ግዜ ኣብራሞቪች ካብቲ ልክዕ ዋጋኣን ላዕሊ ዝሓተላ ዘሎ ሓቢረ ምስ ካልኦት ክዕድጋ ዝኽእል እንተኮይነ ክዘራርብ ፈቲነ ነይረ። ተጸቤ ናብቲ ሓቀኛ ዋጋ ምስ ወረደ ምዝራብ መሪጸ። ምክንያቱ ኣብዛ ግዜ ቸልሲ ገንዘብ የብላን። እንተ ደኣ ክትዕድጋ ኮይንካ ንኣብራሞቪች ክሒዝካ ኢኻ ክተውፆም። ሽዑ እንታይ ትገብር መጽናዕቲ ይደሊ ዝበለ ዊስ 3 ቢልዮን ዋጋኣ ከም ዘይኮነ ገሊጾም። ኣብራሞቪች ቅድሚ ሕጂ ዝለዓለ 2.2 ቢልዮን ፓውንድ ተሓቲቱ ኣብይዎ ዝነበረ ምስ ግዜ ካብኡ ንታሕቲ ክሸጣ ዘገድዶ ተርእዮታት ይመጸሎም። ኣብ ዝሓፀረ መዓልትታት ገንዘቡ ሒዙ ክወፅእ መደባት ሓንፂፁ ድማ ይርከብ። እንተዳ ብመንግስቲ እንግሊዝ ተኣጊዱ ጽባሕ ኣብ ምሻጣ ዘይክእለሉ ኩነት ክወድቕ ስለ ዝኽእል እቶም 4 ነዛ ለንደናዊት ክለብ ክዕድጉ ዝኽእሉ ቢልዮነራት ዝሃብተመ ብሪጣንያዊ ተባሂሉ ዝፅዋዕ ሰር ጂም ራጅክሊፍ 12 ቢልዮን ፓውንድ ርእሰ ማል ዘለዎ ንፈረንሳዊት ክለብ ኒስን ዝዓበየት ናይ ቅድድም ብሽክለታ ጋንታ ኢኒዮስ ግራኒደርስን ዝውንን እዮም። ቅድሚ ሕጂ ንማንቸስተር ዩናይትድ ንምዕዳጋ ፈቲኑ ብስድራ ቤት ግሌዘር ተሳዒሩ እዮም። ካልኣይ ወደ 46 ዓመት ኣሜሪካዊ ቢልዮነር ቶድ ቦህሊ ብ2019 ንቸልሲ ንምዕዳጋ ምስ ኣብራሞቪች ተዘራሪቡ ነይሮም። እቲ ሩስያዊ ግን ካብ 3 ቢልዮን ፓውንድ ምውራድ ስለ ዝኣብየ ይሰለጦን። መበቆሉ ጀርመን ኮይኑ ዝኣሜሪካዊ ኣብ ኢስት ኮስት ኣሜሪካ ኢትሊጅን ኢንዳስትሪ ዝተሰሚየ ገዚፍ ኩባንያ ይውነን። ብ1991 ኣብ ቤት ትምህርቲ ዕውት ፀወታት ቅልስ ማለት ረስሊ ምንባሩ ይግለጽ። ኣብ ስፖርት ጽቡቅ ገይሩ ኢዱ ዘእተወ ንክለባት ኤልኤ ሌከርስ፣ ኤልኤ ዶጀርስን ኤልኤ ስፓርክስን ኣብ 3 ዓይነታት ስፖርት ይውነን። ሳልሳይ ስቲፈን ሮዝ 6 ቢልዮን ፓውንድ ርእሰ ማል ዝውንን ዝሓለፈ ዓመት ንኤውሮጳ ዘናወፀ ኣብ ምምስራት ሱፐር ሊግ ኤውሮጳ ዓብይ ኢድ ዝነበሮ ወዲ 81 ዓመት ቢልዮነር እዩ። ንኣሜሪካን ፉትቦል ክለብ ሚያሚ ዶልፊንስ ዋንነቱ ኮይና ብ2009 ነታ ክለብን ዓብ ስቴድማ ሃርድ ሮክን 830 ሚልዮን ፓውንድ ወፃኢታት ብምግባር ዝዓደጋ እዩ። እቲ ራብዓይ ድማ ኣቐዲሙ ዝተገልጸ ስዊዘርላንዳዊ ቢልዮነር ሃንሶንግ ዊስ እዮም። ቸልሲ ኣብ ትሕቲ ሮማን ኣብራሞቪች ካብ ማእከላይ ደረጃ ኩዕሶ እግሪ ዓዲ እንግሊዝ ናብ ኤሊት ክለባት ኤውሮጳ ክትሰጋገር ዝኽኣለት ጋንታ እያ። ፖለቲካን ስፖርትን ክልተ በበይኖም ዘይራኸቡ ዓውድታት እዮም። ኣብ ስፖርት ማንም ፖለቲከኛ ኢዱ ከየ እቱ እናተባህለ ዝኽየዶ ዝፀንሐ መገዲ ፖለቲካ ዘይጠርንፎ ዓውዲ ከም ዘየለ ኩናት ሩስያን ዩክሬንን ኣርኢሎም። እተን ንፖለቲካ ካብ ስፖርት ንምርሓቅ ዋናታት መሲለን ክዋሳእ ዝፀንሓ ቤት ፅሕፈታት ስፖርት ድሕሪ ዚ ኩናትሲ ፖለቲካውያን ውድባት ኮይነን ንፅንሐን ተኸሽሐን ኣለዋ። ቸልሲ በዚ ኣጋጢሙ ዘሎ ኩናት ብዝገዘፈ ዝተጸልወት እንግሊዛዊት ጋንታ ክትከውን ድማ ወናኒኣ ሩስያዊ ኮይኑ ምጽኑሕ እዩ። ኣሰልጣኒ ማንቸስተር ዩናይትድ ራልፍ ራንግኒክ ኣብ ግጥም ደርቢ ኣንጻር ማንቸስተር ሲቲ ነቲ ናይ ጎል ነቕፂ ኣጋጢሞ ዘሎ ፖርቹጋላዊ ኣጥቃዒ ክርስቲያኖ ሮናልዶ ሒዙ ክስለፍ ምዃኑ ናብ ንቡር ናይ ምምዝጋብ ዓቕሙ ክምለስ ብተስፋ ይጽበየ ከም ዘሎን ተገሊጾም። ዩናይትድ ድሕሪ ነዊሕ ጉዕዞያ ኣብዛ ሰሙን ንፈለማ ግዜ ኣብ ማእከላይ ሰሙን ብዘይ ጸወታ ኣዕሪፍ ሓሊፋታ።
እዚ ዕረፍቲ ኣብ ኩሎም ተፃወቱ ብሓፈሻ ኣብ ሮናልዶ ድማ ብፍሉይ ተራ ክህልዎ ምዃኑ ብምንፃር ኣብ 10 ግጥማት ሓንቲ ሸቶ ተመዝጊቡ ዘሎ ሮናልዶ ነቲ ፅቡቅ ገይሩ ዝፈልጦ ናይ ደርቢ ፀወታ ብርእሰ ምትእምማን ክኣትዎ ይፅበሎ። ሓደ ካብቲ ንሮናልዶ ብቕዓቱ ኮርድ ዓብ ተራ ነይርዎ ተባሂሉ ዝግመት ክሳብ ዝሓለፈ ቀዳም ጥራይ ኣብ ውሽጢ 15 መዓልትታት ኣብ 5 ፀወታት ተሰሊፉ ምፅዋት እዩ። እዚ ኣብ 37 ዓመት ቅድሚ ሕጂ ኣብ ብዙሓት ተፃወቲ ሓለውቲ ልዳት ኣውፅኢካ ብዙሕ ተግባራዊ ኮይኑ ዘይፈልጥ እዮም። ኣብ ግጥሚ ኣንጻር ሲቲ ራንግኒክ ካልእ ኣማራፅታት ክወስድ ዝኽእል እኳ እንተኾነ ልዕሊ ሮናልዶ ኣብ ቅድሚት ከጀምሮ ዝኽእል ተፃወታይ ከምዘየሎ እዩ ዝግለጽ። እቲ ናይ ብርክ ማህርምቲ ዝፀንሖ ካልእ ገዲም ኣጥቃዓዩ ኤዲሰን ካቫኒ ሓዊኡ ልምምድ እኳ እንተጀመረ ካብ ፀወታ ርሒቆም ዝፀንሐ ግን ከቢድ ፀዓታ ብዝሓትት ኣንጻር ሲቲ ካብ ፈለማ ምጅማር ዘይውፅኢታዊ ክገብሮ ይኽእል እዮም። ማንቸስተር ዩናይትድ ኣብ ዝሓለፈ 13 ፀወታታት ኣብ እንግሊዝ ብዝፈጠረቶ ዕድላት ንሸቶ 160 ቀዳመይቲ እያ ትስራዕ። ነቲ 140 ባኺና 20 ሸወታት ጥራይ ምምዝጋባ ግን ዝዓበየ ፀገማ ኣብ ምምዝጋብ ሸቶ ምህላው ዘግሃደ እዩ። ቅድሚ እዚ ኣብ ዝሓለፈ 10 ፀወታት ዘጋጠሞ ነቕፂ ምምዝጋብ ሸወታት ሮናልዶ 14 ጎላት ኣብ 20 ፀወታት ክመዝግብ ክኢሉ ነይሮም። ኣብ ዛጋንታ እቲ ዝዓበየ ፀገም ኮይኑ ዘሎ ተባሂሉ ዝግለጽ ሮናልዶ ምስ መንእሰያት ተፃወቲ እዛ ክለብ ብባህሪ ክወሓድ ዘይምኽኣል እዮም። ኣብ ርእሲቲ ከምቲ ዝድለ ኳዓሳሱ ኣይህብዎን ኣለዉ ተባሂሉ ዝትንተኖ ጌጋታት ኣብ ዝፍፅምሉ ዘርእዮ ባህርያት ኣብ ምድሃሎም ገዚፍ ተራ ኣለዎ ዝብል ርድኢት ዘለዎ ኒል ኩስቲክ ዝተባሃለ ጋዜጠኛ ዘሳን ራንግኒክ ነዚ ኩሉ ንድሕሪት ገዲፉ ኣብቲ ማንቸስተር ዩናይትድ ምስ ላዕለዎት 4 ጋንታት ንክትውድእ ወሳኒ ተራ ዝህልዎ ናይ ደርቢ ፀወታ፣ በንጻሩ ድማ ማንቸስተር ሲቲ መሪሕነታ ብሊቨርፑል ንከይትሕደግ ኣብ ተጠንቀቕ ዘላቶ ግጥም ሮናልዶ እቲ ንቀዳማይ መስመራ ዝመርሖ ተፃዋታይ ምዃኑ ደምዲም እዩ ይብል። ዩናይትድ ኣብ ከባድ ወርሒ መጋቢት ተፀሚዳ ከምትሓልፍ ድሕሪ ማንቸስተር ሲቲ ምስ ሊቨርፑል፣ ቶተንሃምን ኣትሌቲኮ ማድሪድን ዝርከቦ ፀወታት ይፅበያ ምህላው እዩ። ስም ለንደናዊት ክለብ ኣርሰናል ኣብ ማዕከናት ዜና እንተዳ ተላዒሉ ቁፅሪ 9 ጥቃዒ ንምዕዳግ ዝደልየቶ ተፃዋታይ ምዃኑ ርድእ ተወሲዱ ብዘለዎ ካብቲ ማለት ሒዙ ምስ ኣትሌቲኮ ማድሪድ ክፅንበር ይኽእል ክበሃል ንፀንሐ ፖላንዳዊ ኣጥቃዒ ባየር ሙኒክ ሮበርት ሉዋንዶቭስኪ ክትዕድግ ተበጊሳ ምህላዋ ማዕከን ዜና ፎርፎርት ገሊጻ። ኣብ ዝሓለፈ ትሕዝቶና ንህልው ኩነታት ሉዋንዶቭስኪ ኣብ ባየር ሙኒክ ብዝርዝር ከም ዘቕርብናዮ 18 ኣዋርሕ ተሪፍዎ ዘሎ ኮንትራት ናይ ምሕዳስ ሸውሃት ስለ ዘይብሉ ሙኒክ 2023 ክራማት ብነፃ ዝውውር ካብ ክትለቆ እዚ ዓመት ውድድር ምስ ተወድአት ናይ ሓደ ዓመት ኮንትራቱ ኣታዊ ረኺባ ከተፋንዎ መደብ ሒዛ ምህላዋ ብሰፊሑ ይግለጽ እዮም። ንምኩራታት ቃዕቲ ሉዊስ ስዋረዝን ኣንቶን ግሬዝማንን ካብ ባርሴሎና ዝወሰደት ኣትሌቲኮ ማድሪድ ሕጂ ድማ ነዚ ወዲ 33 ዓመታት ቃዓይ ናብ መሳርዕ ንምፅምባር ምስ ወኪሉ ተዘራሪባ ክትከውን ከም እትኽእል መደበር ቴሌቭዥን ስጳኛ ኤል ችርንጊቶ ፍሊጣ እያ። ሕጂ ድማ ኣርሰናል ንሉዋንዶቭስኪ ንምዕዳግ ተበጊሳ ከም ዘላ ፎርፎርቱ ንዝፈነወቶ ሓበሬታ ኩለን ማዕከናት ዜና እንግሊዝ ክቀባብላሉ ውዒለን ኣለዋ። ኣርሰናል ካብ ወርሒ ሰነ ኣብ መሳርዓት ትገብሮ ለውጢ ብፍላይ ከዓ ኣብ ቀዳማይ መስመራ ግዙፍ ምዃኑ ዝግለጽ እኳ እንተኾነ ቅድሚ ዝኣገረ ግን ከምቲ ተሓስቦ ንክኾነላ ምስ ላዕለዎት 4 ጋንታት ብምውዳእ ናብ ሻምፒዮንስ ሊግ ክትምለስ ኣለዋ። ካብ ሻምፒዮንስ ሊግ ንታሕቲ ኣብ ዘሎ ውድድራት እናሃለወት ከም ሉዋንዶቭስኪ ዝኣመሰለት ቃዓይ ክትዕድግ ከም ዘይኮነት ትግንዘቦ እዩ። ነዚ ባህር ኣጥቃዓይ ናይ ዝሓለፈ 2 ዓመታት ብሉፅ ተፃዋታይ ፊፋ ዘበስት ንምዕዳግ ቀሊል ከም ዘይከውን ቸልሲ፣ ሪያል ማድሪድ፣ ኮታስ ኣለዋ ዝበሃል ዓበይቲ ክለባት ንመስርሑ ስቕ ኢለን ክሪኣ ከም ዘይኮና ምርድኡ የፀግመን። ንዑኡ ንድሕሪት ገዲፍካ ኣብዚ ዓመተ ውድድር ጥራይ ኣብ 33 ግጥማት 39 ሸወታት ከመዝግብ ዝኽኣለ ተፃዋታይ መን እሞ ዘይተሃርፎም። ሸውዓተ ግዜ ዕውት ባልንዶር ሊዮነል ሜሲ በቲ ካብ ማዕከናት ዜና ፈረንሳ ዝወርዶ ዘሎ ፍትሓዊ ዘይኮነ ተደራራቢ ንቕፌታታት ነዲሩ ምህላው ለፓሪስያን ገሊጻ። እዛ ካብ ዓበይት ማዕከናት ዜና ተሃገር ዝኾነት ጋዜጣ ሜሲ ኣብ መቐይር ክዳን ክለቡ ብማዕከናት ዜና ፈረንሳ ዘንበድብዳሉ ዘለዋ ተሪር ንቕፌታታት ሕጉስ ከም ዘይኮነ ወትሩ ምስ ተዛርበሉ እዩ ትብል። ኣብ ዓባይ ክለብ ባርሴሎና ን17 ተኸታተለ ዓመታት ተፃዊቱ ኣብ 778 ግጥማ 672 ሸወታት ምስ 303 ቀረብ ንሸቶ ገይሩ ናብ ፒኤስጂ ዝሰገረ ሜሲ ህይወት ዛ ከተማን ጋንታን ከምቲ ዝተፀበዮ ከም ዘይፀንሖ ኣብ ሜዳ ዘሎ ምንቅስቃሳቱ ዝገልጸ እዩ። ብፍላይ ኣብቲ ብሓምሻይ ደረጃ ዝስራዕ ሊግ ኣብ ፈረንሳ ኣብ 16 ፀወታ ዝተሰለፎ 2 ሸወታት ጥራይ ምምዝጋቡ ንማንም ክነቕፎ ዝደልየ ብርዑ ከዛሪ ዕድል ዝኸፍት ቁፅርታት እዮም። ኣብ ግጥማ ሻምፒዮንስ ሊግ ኤውሮጳ ዝሓሸ 5 ሸወታት ኣመዝጊቡ እኳ ንናይ ምድብ ፀወታት እንተሰገሮ ኣብ ቀዳማይ እግሪ ዙር 16 ኣንጻር ሪያል ማድሪድ ግን ብዝስሓታ ፍጹም ቅላዕን ብሚባፐ ፍጹም ምዕብላሉ እንተወሲኮ ጋዜጣ ለኪፐ ድማ 3 ካብ 10 ነጥቢ ምስ ሃበቶ ርእሱ ክሳብ ዘድንን እዩ። በዘን ማዕከናት ዜና ክጭፍጨፍቀኒዮም
ብጠቕላላ ሜሲ ኣብ ዛጋንታ ምስ ዘጋጥሞ ማህርምትን ሕማም ኮሮናን ኣብ 23 ፀወታታት 7 ሸወታት ምስ 11 ቀረብ እዩ ገይሮም። ወላ እኳ ንሱ እውን እቲ ዝፅበዮ ኣበርክቶ ከምዘይሃበ ዝስሕቶ እንተዘይኮነ ናይ ማዕከናት ዜና ንቕፊታታት ግን ንቡር ዘይምዃኑ ይኣምን። ካብ ኣካዳሚ ባርሴሎና ትሒዙ መፃወቲ ዝነበረ ፋብሪጋስ ድሕር እቲ ምስ ሪያል ማድሪድ ትሑት ብቕዓት ኣንፀባሪቑ ተባሂሉ ዝተወቕሰሉ ፍጹም ቅላዕ ስለ ዝሰሓተስ ብኡ ክትመዝኖ ከመይ ኣቢልካ ይሕሰብ። ኩዕሶ እግሪ ኣንፈቱ ይቕይር ኣሎ። መንፋዓት ቲቦ ኮርቱዋ ክንስሕቶ የብልናን። ሜሲ ንዝሓለፈ 15 ዓመታት ክኸዶ ዝፀንሕ መገዲ ሸቶ ምስ ዘመዝግብ ወሳኒ ኮይኑ ምስ ዝወፅእን ኣበርክቶ ምስ ዝገብርን እዩ ሕጉስ ኮይኑ ካብ ፀወታ ዝወፅእ። ልክዕ ከምቲ ክርስቲያኖ ሮናልዶ ዝነበሮ ሕጂ እውን ከም ሊዮነል ሜሲ ተፃዋታይ ትራእዩ ይፈልጥኒ ክብል እዩ ንሚድያታት ፈረንሳ መሊሱለን። ኣብ መወዳእታ እቲ ሓይሊ ዝህብ መድሃኒት ወሲዱ ን9 ኣዋርሒ ተቐፂዑ ዝነበረ ካሜሩናዊ ሓላ ውልዳት ኣንድሪ ኦናና ንኣያክስ ክገድፋ ምዃኑ ግልጽ ገይሮም። ወዲ 25 ዓመት ኦናና ካብ መቕጻዕቲ ምስ ተመልሰ እታ ን5 ዓመታት ቀዋሚ ሓላ ውልዳት ኮይኑ ዝተፃወተላ ሆላንዳዊት ክለብ ቦትኡ ብካልእ ተኪኣቶ ብምፅንሓ ቀዋሚ ተሰላፊ ንምዃን ተጸጊሙ ይርከብ። ድረኳ ምስ ኢጣልያዊት ክለብ ኢንተር ሚላን ተስማሚዑ ዝመጽእ ክረማት ናብዛ ሻምፒዮን ክለባት ኢጣልያ ክግዕ ዝወዲእዎ ኣሎ። ምስ ሆላንዳዊት ማዕከን ዜና ኤንኦኤስ ኣብ ዝገበረ ቃለ መጠይቕ ነዛ ክለብ ኩሉ ዝከኣልን ዓቕመይ ከይበቆ ክሂበ፣ ስለዚ ካብ ሕጂ ንድሓር ካልእ ህይወት ክፍትን ወሲን ኣለኹም። ህይወት ኣብ መወዳእቱ ብምርጫታት እያ ትምእዘን። ምስ ኣያክስ ዝፀንሐኒ ግዜ ድማ ከብቅዕ ወሲነ ኢሎም። ወላ እኳ ኦናና ምስ ኢንተር ሚላን ክፅምበር ምዃኑ ብልሳኑ ኣይንገር፣ ኣብ መስርሕ ምስስጋር ተፃወቲ ጸላዊ ጋዜጠኛ ፋብሪዞ ሮማኖ ግን ን5 ዓመታት ምዛ ኢጣልያዊት ጋንታ ንምጽዋት ዓመታዊ 3 ሚልዮን ኢሮ ክኽፈል ምዃኑ ቀዲሙ ኣውሪዎዩ። ኣብ ፈለማን 12 ኣዋርሕ ካብ ፀወታ ተቐፂዑ ዝነበረ ኦናና ይግባይሉ ናብ ኮርት ኦፍ ኣርቢትሬሽን ስፖርት ምስ ኣቕረቦ ናብ 9 ኣዋርሕ ተቐኒስሉ ኣብ ዋንጫ ኣፍሪቃ ካሜሩን ሳልሳይ ደረጃ ንኽትሕዝተርኡ ምጽዋቱ ይዝከር። ክቡራት ተኸታተልትና ትሕዝቶ ዕለታዊ ዜና ስፖርት ኣብ ዝንፍጽም ኣብ ቅጻሊ ይረኽበና ሰሰናዩ